امباسانجو زمصن حدش حبريتات زغرم ነገር ማለት እዩ ካብ ውሽጢ ካብ ትግራይ ዝረኸብኩ ሓበሬታ አባሳንጆ መጽዮ ትግራይ ምስ መራሕቲ ትግራይ ርክክብ ክገበር እንከሎ ኣብ ውሽጢ ነፍሱ ሕድሕድ ዘራባታት ዝቀርጽ ዘይርእ ስውር ኮይኑ ሪኮርደር ሒዙ መጽዩ እቲ ወግዕታት ዘካየዶ ምስ መሪሕነት ትግራይ ሕድሕደን ብትረከርድ ብልጽግና አብይ አሕመድ ባዕሉ ከም ዝሰምዖ ተወሳኺ ባዕሉ አባሳንጆ ኸይዱ ዝነገሮ ጥራይ ዘይኮነስ እቲ ወግዕታት ዘካየዶ ምስ ሕድሕድ መሪሕነት ትግራይ ብምስጥር ኣብ ውሽጡ ነፍሱ ኣብ ክዳን ውሽጢ መቅድሒ ሒዙ ከም ዝመፀ ሓድሽ ሓበሬታ ረኺበ ኣለኹ ከምኒ እንዳጋጣሚ መራሕቲ ትግራይ እውን ክጥንቀቑ ዝግብኦም ኣብ ኣካይዳና እቲ ፅቡቅ ዝሰርሕዎ እንታይ እዩ ነባሳንጆ ልክዕ ልክዕ እዮም ነጊሮሞ ልክዕ ልክዑ እዚኣተን ግን ሒዚ ብልፅግና ተሓቃ ፈሊጥዎ ኣሎ ድሕሪ ሒዚ መራሕቲ ትግራይ ኮሪዖም ከቢሮም ኣብ ዓዶም ኮይኖም ንዓዶም ክመርሑ ንህዝቦም ክመርሑ ናይ ህዝቦም መልእኽቲ ከተግብሩ ምስ ህዝቦም ኮይኖም ክስውኡ ወሲኖም ምህላው ተረዲእዎ በቃ እዚኣ ቁርፂ ተረዲኣቶ ሒዚ ቀውጢያ እንያ ኣብ ዓፋር ዘለው ሸፋቱ ተኩሱ ክይዱ ግጦም ከም ብሓድሽ ተዋሂዶም ኣይ መሳርያ ሃቦም ናብ ግንባር መፁ ዘንታይ ኮይናላ ሒዚ ብርክት ዝበሉ ናይቶም ዓፋር ሸፋቱ ከዓ ነይ ኢዶም ሂቦም ንዓዶም ድርግም ኢሎም ኣትዮም ኣለዉ